راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتسا راديو أمانيل جرماية سلامتنا يبصحكم بساتلايت حتير معبل كتوفنو إنترنتن محبرا ميدياتاتن التكتاتلونا كبرى سمعتي لومي ربو 11 مسكرميو كابت صبح حموس 12 مسكرمات حيزو نحد سمون زغتصل نتا غازيت أتات بحت بمعصاو أدالوتا زت أسرلا تسلام على تمسكرم زنصبارق فلي تحستوتات كلو نايو نلوم دما سمنايان مدبات علم كم يالون تطعمون كنغربلكمينا مكتالكم بخبري نعدمكو على توزينا كغربلكم فلما أرستاتو إيرترا بتصيح حبريتا قدامي تخوينا أب مداغون معسكرات ليبيا زركبو 500 سدتنياتات أبزي قرب أوان ناب رواندا كغعزو مخانوم تغليصو دوب سودان بريزيدنتن مرح عطو تقامن زتي أكايدوم راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتسا راديو زينا بزرزر إيرترا بتصيح حبريتا ويدما سانسورشيب أب عالم قداميت مخانا كوميتي متباق غازيت أنياتات أب زوصو مجلس يافليتو اتياب نيويورك زمدبرو هقراو تكال ب10 مسكرم أب زرقحو زرزر نايتن 10 بتصيح حبريتا استفلت هقرات نيرترا أب قدميت كسر عنكالو نسمين كوريان تركمانستان اندما أب كالاين سالساين درجاتات أغميتون سعود عرب، تشاينا، فيتنام، إيران، إكواتوريال غيني، بيلاروسن كوبان دما بقدم تقتل كاب 4 كساب 10 تريلنا اللوا زن هاجرات زيغاتاتن زمرصو حبريتا بناصا كحلف يخون كقبلو زي فقدا برس مخانن نتب منقد مراقب بزان زحلف حبريتاون بصنع صصيا زقوصاصرين ኣብ ኤርትራ ብዘይካተን ብመንግስቲ ዝውነና ሬድዮ ቴሌቪዥንን ጋዜጣን ካብታ ሃገር ዝርጋሕ ይኹን ዝፍኖ ናጻ ናይ ብሕቲ ሜድያ የለን ካብ 18 መስከረም 2001 ናትሒዙ ንናይ ብሕቲ ጋዜጣታት ንግዚኡ ብዝብል ምስምስ ዝዓፀወን መንግስቲ ኤርትራ ንኣዳለውተን እውን ካብቲ እዋን ተትሒዙ ን18 ዓመታት ኣሲሩ ድሃዮም ኣጥፊዎም ኣሎ ህዝቢ ኤርትራ ኣብዚ እዋን እዚ ሓበሬታ ክረኽበሉ ዝኽእል እንኮ መንገዲ ብሳትላይት ዲሽ ዝፍኖ ዘሎ ናይ ኤርትራውያንን ናይ ከባቢናን መደባት ሬድዮን ቴሌቪዥንን ጥራዩ رواندا أب مداغون معسكرات ساقي زلو إيرتراوين زركبوم سدتنياتا استفلالي هاجرات أفريقيا كتقبل زخلا مذكر تمالي 10 مسكرم كتيما اتيام منغو لعلواي كوميشن سدتنياتات حبرات هاجرات حبرات أفريقيان منغست رواندان استختم سممع نتوم كاب ليبيا زقعزو سدتنياتات رواندا بغزياونت كتعقبيا اتهاجر أب أزيح ما كونتا زركبو قلعون دك نستيون زركبوم 500 سدتنياتات أبزي قربا سمونات كم فلمتا كتقبلوميا رواندا كاب ليبيا نيجرن أماي سدتنياتات نمقبال دلوتي كم زلا كتقلت سنحات كم أكال نايتي أب كل 10 شعاتن زات وطو أستاد 30 سدتنياتات أفريقيا ناي مقبال مبزعيو كونتات ليبيا أزيو الشغالي كوينو الله أبزلو جيزي أبتاقر ربح معودي غوم زركبو إيرتراوين زركبوم زيغاتات هاجرات أفريقيا نابو حسبوتا مقعزوم حلافنت كلن هاجرات أفريقيان على من كنسو تبقسوز وسدا حيدتين رواندا قديماون مس منغ اسرائيل بزبصحتو سممع اب اسرائيل كاب زركبو مبزحتهم زيغاتات ኤርትራ ዝኾኑ ስደተኛታት ክትቀበል ምጽናሕ ይፍለጥ እንተኾነ ሓያሎ ካብቶም ናብታ ሃገር ዝኣተዉ ኤርትራውያን ስደተኛታት መሰላቶም ብግቡእ ከይተሓለወ ኣብ ሕማቕ ኩነታት ወዲቖም በደላሎ ናብ ዩጋንዳ ክሰግሩ ከም ዝተገደድዮም ዝጠቕሱ ፕሬዝደንት ደቡብ ሱዳን ሳልቫኪር ሚያርዲትን መራሒ ዕጡቕ ተቃዋሚ ሬክ ማቻርን ኣብ ከተማ ጁባ ዝተካይዶም እቲ ብዘባዊ ውድብ ኢጋድ ዘተባቢዑ ዝተባሃለ ዘተክልትዮም ወገናት ብ10 መስከረም ኣብ ጁባብ ዝተኻየደሉ ምክትል ኣቦ እምበር ወተሃደራዊ መሰጋገሪ ባይቶ ሱዳን ጀነራል ሓምዳን ደጎሎ ዝርከቦም ሓያሎ ላዕለዎት ሰበስልጣን ሱዳንን ወከልቲ ኢጋድን ተሳቲፎም እቲ ዘተ ሎሚ ረቡዕ 11 መስከረሙን ክቕፅል ምዃኑ ዝሓበሩ ዲፕሎማስኛታት ተሰናኺሉ ፀንሐ መቋም መሰጋገሪ መንግስቲ ደቡብ ሱዳን ዝሓሸ ተስፋ የርኢ ከም ዘሎ ኣገንዚቦም ሬክ ማቻር ድሕርቲ ዝሓለፈ ዓመት ብመንጎኝነት ፕሬዝደንት ነበር ዑመር ሐሰን አልበሽር ኣብ ካርቱም ዝተኻየደ ዘተ ትማልዩ ንፈለማ እዋኑ ምስ ፕሬዝደንት ኪር በኣካል ተራኺቡ ክሳብ 2016 ኣብ ናይ ገዛ ማሕዩር ፀንሐ ሬክ ማቻር ምክትል ፕሬዝደንት ደቡብ ሱዳን ኮይኑ ናብ ሃገር ንኽምለስ ኣብ ካርቱም ኣብ ስምዕ እኳ እንተተበፅሐ ኣብ ግብሪ ኣይወዓለን ደቡብ ሱዳን ዝተኻየደ ተደጋጋሚ ጻዕርታት ዕርቅን ሰላምን ክሰምር ብዘይምኽኣሉ በብእዋኑ ብዝተጓረ ግጭታት ህይወት ኣሽሓት ሰባት ቀዚፉን ሚልዮናት ኣመዛቢሉን እዩ
ካብ ብሔር ኑዌር ዝኾነ ሬክ ማቻር መንግስቲ ደቡብ ሱዳን በቲ ካብ ዓሌት ዲንካ ዝኾነ ፕረዚደንት ሳልቫኪር ሚያርዲት ከም ዝተዓብለለ ዝወቀስ እንተኾነ ኣብ ደቡብ ሱዳን ዘሎ ግጭታትን ምስሓብ መንግስትን ተቃውምቲ ወገናትን ብልሽውናን ዝርገት ሃብቲ ሃገርን ዘንቀሎ ምዃኑ ተንተንቲ ፖለቲካ ተኸባቢ የረዱ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዳግማይ ሰላምታና ተቐበሉ ዝኸበርኩም ሰማዕትና ዝቕፅል ትሕሶና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ክኸውን እዩ መከታተልኩም ብኽብሪ ንዕድም هذه إذاعة إرنا ኣብዚ ሰሙን እዚ ካብ ዝነበሩ ምዕባለታት ፕሬዚደንት ኣሜሪካ ዶናልድ ትራምፕ ምስ መራሕቲ ጉጅለ ጣሊባንን ፕሬዚደንት ኣፍጋንን ኣሽራፍ ጋኒን ኣብ ካምፕ ዴቪድ ከካይዶ ወጢንዎ ንዝነበረ ርክብ ምሕዳጉ ነይሩ ብመሰረት ካብ ልሳን ዶናልድ ትራምፕ ዝተረኸበ ሓበሬታ መራሕቲ ጉጅለ ጣሊባንን ፕሬዚደንት ኣፍጋን ኣሽራፍ ጋኒን ዝሓለፈ ቀዳም ምሸት ናብ ኣሜሪካ ከኣትውዩ ትፅቢት ተገይሩ ነይሩ ሓደ መዓልቲ ድሕርቲ ከኣትውሉ ተባሂሉ ዝነበረ ቀዳም ማለት ሰንበት ጸሓፊ ጉዳያት ኣሜሪካ ማይክ ፖምፔዮ ፕሬዚደንት ዶናልድ ትራምፕ ነቲ መደብ ከቋርጾ ምውሳኑ ቁኑዕ ውሳኔ ወሲዱ ድሕሪ ምባል ጉጅለ ጣሊባን ኣብ ኣፍጋኒስታን መጥቃዕትታት ምቕጻሉ ኮኒንዎን ጠንቀቲ ምቁራጽ ንሱ ምዃኑን ገሊጹ ወዮዳ ኸይኮነ ተሪፉ እምበር ብዓንተቡ እውን ሓገግቲ መንግስቲ ኣሜሪካ ካብ ክልቲኡ ሰልፍታት ውክልና ድምፂ ብዘለዎ ድምፂ ምስ ጣሊባን ኣብ ጥቓ ቤት ጽሕፈት ፕሬዚደንት ኣብ ግዝኣት ሜሪላንድ ዝኾነ ካምፕ ዴቪድ ኮይኑ ምስ ፕሬዚደንት ዶናልድ ትራምፕ ምርኻብ ክሕሰብ እውን ከም ዘይነበሮ ገሊጾም ብቕጥዐ ጣሊባን ዝድግፎ ኣልቃዒዳ ኣብ መሬትና ኣብ መስከረም 11 3,000 ካብ ህዝብና ሃሊቑስ ሕጂ ኸኣ መራሕቱ ናብ ሜሪላንድ ክመፁ ካምፕ ዴቪድ ክረግፁ ዝኾነ ኣባል ጣሊባን እግሩ ዝበሃሉን ክረግጻ የብሉን ኢላ ካብ ሰልፊ ሪፐብሊክ ዝኾነት ኣባል ኮንግረስ ሊዝ ቼኒ ኣብ ትዊተር እቲ ዝገርም እዚ ረቡዕ እዚ መበል 18 ዓመት ዝኽሪ ናይቶም ብኣልቃዒዳ ዝተቐዝፉ 3,000 ኣሜሪካውን ክኸውን እዚ ፍጻሜ እዚ ኣብ ሓደ ቅንያት ይመጽእ ምህላው ኸኣ ንብዙሓት ኣቖጢዑ ኣሎ ካብ ሰልፊ ዴሞክራት ዝኾነ ሴኔተር ቦብ መነንደዝ ብወገኑ እዚ ኣብ ፖሊስን ስትራቴጂን ወጻኢ ምምሕዳር ዶናልድ ትራምፕ ናይ ዘሎ ዓብዪ ድኻም ኣብነት ከም ዝኾነ ገሊጹ ኣዳም ኪሲንገር ኣብ ዒራቕን ኣፍጋኒስታንን ናይ ኩናት ነፋሪት ዘብረር ዝነበረ ሕጂ ኸኣ ካብ ሰልፊ ሪፐብሊክ ኣባል ኮንግረስ እዩ ንሱ ነቲ ተሓሲቡ ዝመኸነ መደብ ኣመልኪቱ ብዝሃቦ ቓል መራሕቲ ጉጅለታት ፈጠርቲ ራዕዲ ኣብዛ መሬት እዚኣ ዓባይ ሃገር ክረግፁ ይብሎምን ፍጹም ክኸውን ዘይብሉ ነገር ኢሉ ኣብ መንጎ ኣሜሪካን ጉጅለ ጣሊባንን ዘተ ካብ ዝጅምር ዳርጋ 1 ዓመት ኮይኑ ኣሎ ኣውራ ተዛታይ ዛልማይ ካሊል ዛይድ ኣብ ዝሓለፈ ሰሙን ሓደ ናይ ስምምዕ ንድፊ ቀሪቡ ከም ዘሎ ሓቢሩ ነይሩ እቲ ንድፊ ደገፍ ፕሬዚደንት ኣሜሪካን ተረኺቡ ኸኣ 5,000 ኣሜሪካውያን ወተሃደራት ኣብ ውሽጢ 135 መዓልታት ካብ 5 ኣብ ኣፍጋኒስታን ዝርከብ ወተሃደራዊ መደበራት ክስሕቡ እዮም እንተኾነ ኣብዚ ሕጂ እዋን ብምዕባለታት ኩነታት ዘይተሓጐሰት ኣሜሪካ ብመገዲ ጸሓፊ ጉዳያት ወጻኢኣ ፖምፔዮ ንካሊል ዛይድ ካብ ኣፍጋኒስታን ክምለስ ከም ዝሓበረቶ ተፈሊጡ ኣብ ታሪኽ ኣሜሪካ ኣንጻርቲ ብጣሊባን ጽላል ረኺቡ ዝነበረ ኣልቃዒዳ ዝጀመረቶ ኹናት እቲ ዝነውሐ ኹናት እዩ ኣልቃዒዳ ኣብ 2001 ብመገዲ ፈጠርቲ ራዕዲ ኣባላቱ ነፈርቲ ብምጭዋይ ኣብ ኒውዮርክ ኣብ ማእከል ንግዲ ዓለምን ኣብ ፔንታጎን ተቓርእሰ ከተማ ሃገር ዝኾነት ዋሽንግተን ዲሲ ከምኡ ኸኣ ኣብ ፔንስልቬንያ ዘስደምም መጥቃዕትታት ገይሩ ሰቡ ነህሊቑ ትራምፕ ነዚ ሓቅታት ዝንጐድኒ ገዲፉ ንመራሕቲ ጣሊባን ናብ ኣሜሪካ ምጽኡ ክዛተዮም መዲቡ እኳ እንተነበረ ኣብ ዝሓለፈ ቅንያት ኣብ ካቡል ርእሰ ከተማ ኣፍጋኒስታን ብዝተኻየደ ናይ መኪና መጥቃዕቲ 12 ሰባት ድሕሪ ምሟቶም ነቲ ዘተ ኸቋርጾ ከም ዝወሰነ ነጊሩ ትራምፕ ኣሜሪካ ኣብ ኣፍጋኒስታን ምጽናሕ ክትውድኦ ምዃና መብጽዓት ነይሩ ጸሓፊ ጉዳያቱ ማይክ ፖምፔዮ ግን ስቒልና ካብ ኣፍጋኒስታን ክንወፅእ ንረብሓናን ንረብሓ ድሕነት ኣሜሪካን ኣይኮነን ክብል ብሓሳብ ተጻሪርዎ
እትዝገርምን ዝሕዝንን ከዓ እዚ ዝጸንሐ ምዕባለታት ዘተ ብኸምዚ መገዲ ምስ ተሸራረፈ ጣሊባን ቀልጢፉ ኣብቲ ኣርዓዲ ቃላቱ ከኣትዩ ተሰሚዑ። ኣሜሪካ ብሰርዚ ትራምፕ ወሲድዎ ዘሎ ውሳኔ ኣዝያ ልዕሊ ዝኾነ ወገን ክትካፋእያ ኢሉ ኣሜሪካ ብግዳያትን ብገንዘባዊ ክሳራታትን ክትሳቀያ ተረኣ ኣብ ፖለቲካ ዓለም እውን ጻማን ስምን ዘይብሉ ኮይኑ ክተርፍ እዩ ክብል እውን ወሲኹሎ ጉጅለ ጣሊባን። ኣብ ኣፍጋኒስታን ዘሎ ሁከትን ኣሜሪካ ብውግእ ኣብኡ ምጽማዳን ሎሚ 18 ዓመታት ገይሩ ይርከብ። ኣብቲ ኩነታት እውን ክሳብ 2400 ወታደራት ኣሜሪካ ክሞቱ ከለዉ 20,000 ካልኦት እውን ኣብ ተልእኾን ከለዉ ቆሲሎም እዮም። ኣሜሪካ ኣብዚ ሕጂ እዋን 14,000 ወታደራት ኣብ ኣፍጋኒስታን ኣለውዋ። ትራምፕ እውን እዚ ቁፅሪ እዚ ኣጸቢቑ ክጐድል እዩ ባህላ እዩ። ኣብዚ ሕጂ እዋን ጣሊባን ምስ ኣሜሪካ ኣብ ኣሜሪካ ከካይዶ ሓሲቡ ዝነበረ ዘተ ሰላም ፈሺልዎ ኣሎ። እቲ ጉጅለ ምስ መንግስቲ ኣፍጋኒስታን ኣብ መስከረም 23 ክዛተ ምዃኑ ግን ይንገር ኣሎ። ካብ ቫይረስ ኢቦላ ዝደሓኑ ሰባት ድሕሪ 1 ዓመት ብዝረኣዮም ጉድኣት ኩሊት ይሞቱ ከም ዘለዉ ካብ ጊኒ ዝመጽእ ዘሎ ዜናታት የረድእ። ኣብ ልዕሊ 1,000 ብቫይረስ ኢቦላ ተለኺፎም ነይሮም እሞ ዝደሓኑ ሰባት ዝተኻየደ መጽናዕቲ ካብቲ ተራ ኣብ ጊኒ ዝርከብ ህዝቢ ብ5 ዕጽፊ ብዝዓቢ መገዲ ይሞቱ ከም ዘለዉ ተፈሊጡ። ኢቦላ ኣብ 2013 ከምኡውን 2016 ዓመተ ምህረታት ክሳብ 28,000 ዝኸውን ህዝቢ ምዕራብ ኣፍሪቃ ብኢቦላ ተለኺፉን ልዕሊ 11,000 ካብቲ ቁፅሪ ብሞት ዝተዛዘመ ዝሕዝን ዛንታይ ነይሩ። ሎሚ ኸኣ ኣብ ዴሞክራስያዊት ሪፓብሊክ ኮንጎ ጀሚሩ ዘሎ ሓድሽ ለበዳ ኢቦላ ዘሰንብድ ነገር ይኮይኑ ዘሎ። ዓሚ ኣብቲ ሃገር ዝተረኣየ ለበዳ ኢቦላ ን3,000 ህዝቢ ድሕሪ ምልካፉ ካብቶም ዝተለኽፉ 60 ሚእታዊት ሞይቶም። እቲ ሎሚ ብኢቦላ ኣሰንባዲ ትርኢት ኮይኑ ዝመጽእ ዘሎ ኣብ ሃራሪ ስእልን ኩነታትን ዝሓመሙ ሰባት ዕጮኦም ብዘየወላውል መገዲ ሞት ይኸውን ስለ ዘሎ እዩ። እዚ መልከፍቲ እዚ ኣበይ ናይ ኣካል ሰብ እዩ ዝያዳ ዘጥቅዕን ሰብ ዘንጽፍን ዘሎ ተባሂሉ ብዝተኻየደ መጽናዕቲ ይሕብሮ ከም ዘሎ ኸዓ እዚ ጸገም ኣብ ኩሊት ኮይኑ ተረኺቡሎ። ሰብ ተፈጢሩ ከም ልጠላ ዘይክእል ሓንቲ ዕጫ ኣላቶ፣ ንሳ ኸዓ ሞት እያ። ሰብ ተወሊዱ ምስ ተባህለ ሞይቱ ተባህለ እውን ተባሂሉ እዩ። እንተኾነ ነዚ ሓቂ እዚ ነዝንግዖ ንሕና ደቂ ሰባት ኢና። ብጣዕሚ ብንብረት ብስልጣን ክንመልእ እንከለና እሞ ንመውት እውን ኣይመስለናን። ኣይተኸኣለን ኣምላኽ ከዓ ጭንቂ ገይሩ ሰሪሕዋ እምበር ሃብታም ብገንዘብ ንዋዩ ንድኻ ብሞት ሕለፈለይ ክብል እውን ኣይምጸልአን። እዚ ነምጽኦ ዘለና ነጥብታት ዳርጋብቲ ዕለታዊ ህይወት ወዲ ሰብ ዘሎ ነቕ ዘይብል ሓቂ እዩ። እስከ ነዚ ነጥብ እዚ ናብ ፖለቲካ ብፍላይ ከዓ ናብ ፖለቲካ መልእኽቲ ገጽናን ክንወስዶ። ኣብ ዝሓለፈ እዋናት ፕረዚደንት ኢሳያስ ብምሒር ኣብ ስልጣን ኮፍ ምባሉን ነቲ ስልጣን ምፍታውን ሞይቱ ተባሂሉ እዩ። እንተኾነ ኣይሞተን ክሳብ ሕጂ ኣሎ። ክሳብ ሕጂ ምህላው ግን ካብ ሞት ውሑስ ይገብሮ ማለት ድዩ? ማንም ብዘይስሕቶ ኣይኮነን። ንሱ ኾነ ካልኦት ዝተረፍና ደቂ ሰባት ካብዚ ዓለም ሞት ተባሂላ ትጥቀስ መራር ሓቂ ክንወፅእ ኣይንኽእልን ኢና። ፕረዚደንት ሮበርት ሙጋቤ ኣብዚ ቅንያት እዚ ከም ዝሞተ ተፈሊጡሎ። ሕጂ ብግብሪ ሞይቱ እዩ። ቅድሚ 3 ዓመት ግን ሞይቱ ተባሂሉ ንዝተጠርጠረ መልሲ ከምዛ ንሓዋሩ ካብ ሞት ዘምልጥ ብዙሕ ገልጠምጠም ተባሂሉሉ ነይሩ። እስከ ምልስ ኢልና ነቲ ናይ ቅድሚ 3 ዓመት ዜና ንስማዓዮ።
ፕሬዚደንት ዚምባብዌ ሮበርት ሙጋቤ ወቕዒ ልቢ ጋጢምዎ ዝብል ዜና ለንቅነ ምስ ዘፈነወ መንግስቲ ዚምባብዌ ነቲ ዜና ሓሶት ክብል ክቀላጠፍ ተራእዩ። ኣፈኛቲ ፕሬዚደንት ዝበሃል ጆርጅ ቻራምባ ንጋዜጠኛታት ኣብ ዝሃቦ መልሲ እቲ ዜና ሓሶት ምዃኑ ሓቢሮ መርበባት ሓበሬታ ዝያዳ በጻሕቲ ክረኽባን ኣታዊታትን ክኸዕብታን ከምዚ ዓይነቱ ዜናታት ከም ዝዝርግሓ ገሊጹ። ሙጋቤ ሓሚሙ ዝብል ዜናታት ልሙድ ዜናታት እዩ። ኣብዚ ዘለናዮ ግዜ 92 ዓመቱ ዝሰምም ዘሎ ሙጋቤ ኣብ ነፍሲ ወከፍ ወርሒ ጥሪ ንዕረፍቲ ካብ ሃገሩ ከም ዝወፅእ ይፍለጥ። ብዙሕ ግዜ ኣፈኛ ፕሬዚደንት ሙጋቤ ሓሚሙ ንዝብል ዜናታት መልሲ ክህበሉ ይጸንሐን። ሕጂ ግን ሙጋቤ ሓሚሙ ሙጋቤ ሞይቱ እናተባሃለ ዝፍኖ ዜናታት ብዙሕ ከም ዝቆጥዑ ርእዩ። ወርሒ ጥሪ መጸት ሙጋቤ ሞይቱ ዝብል ዜና ክንሰምዕ እኳ መኺልና ክብል ከኣንጸርጺሩ። ሮበርት ሙጋቤ ንዚምባብዌ ካብ 1980 ይመሪሕዋ። እታ ሃገር ኣብቲ ዓመት እቲኣ ካብ ዓዲ እንግሊዝ ናጽነታ ረኺባ። ካብ ሽዑ ክሳብ ሕጂ ኸኣ ኣብ ኢድ ሙጋቤ ትኸይዳላ። ሎሚ ብዕድመ ዝዓበየ መራሒ ናይዚ ዓለም ሮበርት ሙጋቤ እዩ ዘሎ። ሙጋቤ ባዕሉ ሕማም ዝበሃል ከም ዘይብሉ እዩ ዝገልጽ። እንተኾነ ኣብ ዝሓለፈ ዓመት ኣብ ማዕርፎ ነፈርቲ ሃራሬ ሰንከል ከሊሉ ወዲቑ እዩ። ኣብ ዝሓለፈ ወርሒ መስከረም እውን ቅድሚ ወርሒ ንዘስምዖ መደረ ደጊሙ ከም ዘለዎ ንባይቶ ስሚዕዎ። በዝኻ እርጋኑን ብዘይ ዕረፍቲ ንነዊሕ ዓመታት ዝኸዶ መልክን ኣብ ዚምባብዌ ብዙሕ ሻቕሎት ፈጢሩ ይርከብ። ገለ ክኢላታት ከባቢ ብድሕሪ ሙጋቤ ምኽትሉ ኤመርሰን ምናንጋጓ ናብ ስልጣን ክሓኩር ከም ዝኽእል ይገልጹ። እንተኾነ በዓልቲ ቤት ሙጋቤ ግሬስ ሙጋቤ ብዙሕ ፖለቲካዊ ምንቅስቓሳት ክትገብር ትርአ ብምህላዋን ሓላፊት ኣብ ዛኑ ፒኤፍ ዘለዋ ኣባላት ደቂ ኣንስትዮ ምዃናን እቲ ግምት ሓቂ ከይከውን ከም ዝኽእል ይግመት ኣሎ። እወ እዚ ቅድሚ 3 ዓመት ዝነበረ ንተኽእሎ ሞት ሮበርት ሙጋቤ ዝዘንግዐ መጎቲ ነይሩ። እታ ሰብ ክምጉታ ዘይክእል ግን ውዒላ ሓዲራ ሎሚ ናይ መወዳእታ ሕሳባ ጌራ። ሙጋቤ ኸኣ ናብ ዓዲ ኹልና ኸይዱሎ ኣብዛ መሬት ምስጉን ዕዮ የብሉን ዝብል ናይ ዝበዝሐ ሓሳብ ኣሎ። ኣብ ላዕሊ ዘለዎ ሓሳብን ፍርድን ግን ዘይናትናን ዘይንፈልጦን እዩ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ። ቀፂሉ ዝቕርብ ትሕዝቶና ብዛዕባ እቲ ሚኒስተር ፈውዚ ሃሽም ኣብ ሲያትል ዘካየደቶ ሰሚናርን ደለይቲ ፍትሒ ዝኾኑ ኤርትራውያን ከይኣትዉ ዝተኸልከልሉ ኣጋጣምን ዝድህስስ መደብ ካልኣይ ክፋል እዩ። ቅድሚኡ ግና ንምዝኻሩ ቀንዲ ነጥባት ዜና ከስማዕኩም። ኤርትራ ብፅፅያ ሓበሬታ ወይ ሰንሰርሽፕ ኣብ ዓለም ቀዳመይቲ ምዃና ኮሚቴ ምጥባቅ ጋዜጠኛታት ኣብ ዘውፅኦ መግለፂ ኣፍሊጡ። እቲ ኣብ ኒውዮርክ ዝመደበሩ ሃገራዊ ትካል ብ10 መስከረም ኣብ ዘርግሖ ዝርዝር ናይተን 10 ብፅፅያ ሓበሬታ ዝተፈልጣ ሃገራት ንኤርትራ ኣብ ቅድሚት ክሰርዓ እንከሎ ንሰሜን ኮርያን ቱርክሜኒስታንን ድማ ኣብ ካልኣይን ሳልሳይን ደረጃታት ኣቐሚጥወን። ሩዋንዳ ኣብ መዳጎኒ ማዓስከራት ሳቐዩ ዘለዉ ኤርትራውያን ዝርከብዎም ስደተኛታት ዝተፈላለየ ሃገራት ክትቅበል ዘኽእላ መዘክር ትማሊ 10 መስከረም ከቲማ። እቲ ኣብ መንጎ ላዕለዋይ ኮሚሽን ስደተኛታት ሕቡራት ሃገራት ሕብረት ኣፍሪቃን መንግስቲ ሩዋንዳን ዝተኸተመ ስምምዕ ነቶም ካብ ሊብያ ዝግዕዙ ስደተኛታት ሩዋንዳ ብግዜያውነት ከተዕቅቦም ዘኽእላ እዩ። እቲ ሃገር ኣብ ኣዝዩ ሕማቕ ኩነታት ዝርከቡ ቆልዑን ደቂ ኣንስትዮን ዝርከብዎም 500 ስደተኛታት ኣብዚ ቀረባ ሰሙናት ከም መፈለምታ ክትቅበሎም እያ። ፕረዚደንት ደቡብ ሱዳን ሳልቫኪር ሚያርዲትን መራሒ ዕጡቕ ተቃዋሚ ሬክ ማቻርን ኣብ ከተማ ጁባ ዘተካይዶም። እቲ ብዞባዊ ውድብ ኢጋድ ዘተባቢዑ ዝተባሃለ ዘተ ክልቲኦም ወገናት ብ10 መስከረም ኣብ ጁባ ዝተኻየደሉ ምክትል ኣቦ ወንበር ወተሃደራዊ መሰጋገሪ ባይቶ ሱዳን ጀነራል ሓምዳን ደጎሎ ዝርከቦም ሓያሎ ላዕለዎት ሰበስልጣን ሱዳንን ወከልቲ ኢጋድን ተሳቲፎም። እቲ ዘተ ሎሚ ረቡዕ 11 መስከረም ክቕፅል ምዃኑ ዝሓበሩ ዲፕሎማስኛታት ተሰናኺሉ ጸንሐ ምቋም መሰጋገሪ መንግስቲ ደቡብ ሱዳን ዝሓሸ ተስፋ የርኢ ከም ዘሎ ኣገንዚቦም። እዚ ድምፂ ሬድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና
زخبرن زعززن سلامتنا تقبلوا فتوات هاتلت مدبنا كميك انيهم ازي توت الربع زغربلكم مدبكم مدب تطعميو نلمون كم تلمود نعهم الزناق عن مهرن زبن لا يتحوز تدالينا اب مدب ساعتنا ترخبنا لنا كسافت امي مدبنا مسانا حبيركم بخبر خصان حزو عدمكم الدالاون اقرب المدب تسفيت يوهانسي سناي مكتال راديو إرنا راديو إرنا كاب كتما باريس محلالة في إرتوارن غازت إنياتا زدالو نتسا راديو أتهاتين فران حد هاتي أبرحق مبراق عدما دف أمو وراسي إزمار تقول قزيم خوان فلتا أبكن ده حده كاب حقاقستو وي دوك وز مرزقهن نسو كال استفليك كمرز وسنة حد معالتي 4 منسيات بحبار كابتن قسنت أوعى نسو كاب سلطانة يزور دلو قزيايو كم أخا أتسعب هاس أيز مرزقلو حدغا باهاتكم نخمرز وسنة بلا أتهم منسيات سنبدو انت خونا قداها هاس أيك أتسئلو أنا لو ما عالت النفس وكفكم فرا تخلقوكم حدا عزيو استفري فرا نزفرا خزر ويد ليوكم مايكا تستيوو كمون كابلو ميدحر عمهات كاب زفرا زيزا عبخم موتا خلحيزكم نابزي تملسو أنا يبدحر زي باتنسخم زمتعكم موتا خلق فرد كمون اتحادز مرصوص صعب هاساي كخونيو دما بلا أبتا معالتي حدا لينغ سمودي أبو نبرا نسو كمتم كالوت فرات قبلا لينغ نجزا خدن نولاديتون نتزانتا تربيسو نجرا نسا عطرون نتخل زخون حمدن كركب حجزتو لينغ نتفرات خلون بزقباقون ما يستيون نفسو كف معالتي نسو ما يستيون بقول انتو خينون يعزبن دحري سلسة سمون قلقبتهم كالوت منسيات بزعبا فرتاتو من اتكلتو من كبقولو جمارون كزارو جمارو لينك زرقو عم كتتالك اتسالا قدا فتسيمو زخون نقرهي بقولان سلسة سمون 4 سمون 5 سمون حلفة جنا زخون نجراي نبران أبزق زي كالوت بزعبات كلتهم يعلل نبرو لينجن زخون تخلياي نبرون كمون كم حدا ودكات كوينو تسمعو شدشتا وارح حلفة أبناي لينج عتروقنا زخون نجراي تراقبان نفسه كيف كالوت نوحتي أتكلتنا بروم انتقونا قدا لينك زخونا نقراي نبورون قدا لينك نخالو زخونا نقراي بلان نسو زروخ بقللو مصبايو قصلا أمو داتو عمت حلفن كلهم منسيات نايت نقسنات أتكلتهم نابتنوغو سامسو لينك نولاديتو حدا تروح عطرون موسات كم زي كيد نقرا لينك بتزقات أمي بحق حماق تسمعو يقون مبار ولادي تقن قنوع كم زنبرات فلتا لينك تروح عطرون ابت بيت منقست وسعدو ابت بيت منقست مسبزحة بوتم كالوت منسيات زبقوله زتفلاليات كلتي تدنقه اوتومات كلتي بخلو قرصن عاقنن صبوعات نمبرو لينك نتروح عطرو ابت مدرياق اموتون بزحات كابتم كالوت منسيات ونسحقوون قلو وحدات جهندن قصولون هاي صبغ فتنة ونبلوو اتهاز اي يابزعتولو نتخفلت عزبون نتم منسياتون سلام بلان لين قاب دحريت كحباء فتنة كما يزبلوو ما صبوات هات كلتن عن بابات هاتنا بقيلكم لومي حدا غاباتكم زي صعب هاتساي كوينو خشياميو بلا تهاتساي بهندبات اتهاتساين لينك اب دحريت ناي تخفلي مستروح عترواس تبهللو
نسون عجبتو نابت قدميت كم تقوى أزازاء لينك أزيو فريحو نبرا كم الزبل سقاعت دماح درا إتهاس أي أنا خمستقاقو خوفالي تقولو من هالبات نسوق أتلنيو إلو حسبا نهب قدميت دماح مساء إتهاس أي سمو حتوتو سمي لينجيو ملسا نسو كلهم تم منسيات سحاقون ملاقتهن قبروان اتهاس اي كل سبب سق كبر حتتا نسون لينج تعذبا كمون سعبو حدش هاس ايكم تعذبو سمو لينجيو بمبال نتهزب اوجا لينج ولا ونزر اخ عبياي كالان بخمي نسو حدش هاس ايك خون خل سعيبو تهاس اي قدم حد عامت كاملوب معالتي أنا نقول لسب أبزي فرهيبا نيرا أنا نعاقاتكم نتفرغ توسدوا كتخلوا ما كتستيوان كمون لو مختمس علي حبيرا نيرا انت خونا قدا أنا نقول لهم كبقول زي كال زفل حفرتاتي هيبوكم كلهم بزي كالينج أتكلتن عن باباتاتنا مسيكم لاي أتغفريخ بقول كم زي كال أبز فلتكم لأوان نسغم كابتا أنا زهابكم فرق ديفكم بغالق فرق غيركم ما لينجن أتأنكو بتبعاتن كنعنان نتعترا فرتاتي زلوا نعام سئل لي سلازي نسو تحدش هاس اي كخونيو بلا تهاس اي تفتسماء نهز صحف ترجمو زلآخلنا نيوترو تساتف مدبنا إفريم صحي الزينا نمسكن راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو سلازي بوق عمبر سلازن سنيكم كون ممهر كبهال زيد اللي سبت وليدونكو قبز ينقاس عباه نجزار اسوكو خونن كبصحن زدلي باهجن علامان اللوا مس كل زقات ما بدهتا دما نز باهجن علامان زين ببصحن مجباتون زكالو يصير اتم نسوم زبلو خان زدلي ونمبر باهج خان حلم خان كتتكبر يترف انتاي تبلع تستي تخدان ما استدقس أبين ما أسنت شاين وزتها غيترفزو السنولكا نهيقل نبرتهم منبر هاجرنا كلنا زيت مسلوم وحدات قو حلالوغن باقي كندي بروه مساء زلو من سيات قواتيهم عددا سداتن كرتاتن غيرهم ايوم رائن مساء من سيات دما بغطتها مسرائي حانت هاجر زخير سلازخونه إرتر هاجرنا عجاء من سياتا خمزخونن زخونن مسكاري زيد ليو نصر حق ايو ناي باباتا تمهارين كلخو مسعب خان تاي كتكوني خات دلي إلو حتى ممهر نيرو ملسي انتس بالبفتيو انتس كم ممهر وصاي قالو مويا سلا زي فلت ناي وترو ملسي ممهر ينيرا سلم تاي نقتبل قصالي تحطو دما نسبات كمهر مئتان نبرت حق هايش ممهرنا زي بهجو مويان تزين برون أبتزعب كل خبابي بتمرت استسنة مويا وسراح السرح بزيكاتهم زمهرني ممهران رئيس لزي فلتن كينيو ممهر كالق زبهجون كخونا زخقلن مويانا يمرأي قالوا عتنون أين برنن بتزبزه إرتراو من إساي حلفو سليلة دحر سوا نابتا خاب كل علنتنا الدمام ساقوا خي كالنايا كن مهر الله نبهجاز نبرناس مرا ينفرس زي كونه نماين في حزب بهال مساواز فليو أبك بسام هلاو ترايو أتيلكم أتم دحيركم نماين في حزاتهم مك إيارات كم سقبرلو فليت اللخو أنا أبز نبر كلو نجوه نعريت أما على سلستك زي فلين ما أتوتن
ኩሎም እቶም ናይ ሳዋን ጥፈታት ከም ዝነበሩ ንምርግጋጽ እትፈልጥዎ 16 17 18 ዙርያ ሰብ ሕተቱ እዞም መጸልመት ባህጊ ከም ኣመሎም ንተምሃራይ እንታይ ከጽንዕ ይደሊ ኣበይ ከድምዕ ይኽእል ከይገደሶም ከም ኣሃዱ ነዚ ክንደይ ረአን ተስፋን ዝነበሮ ተምሃራይ ኣብ ዝፈልጦን ዘይፈልጦን ዓውድታት ትምህርቲ ይወዝዕዎ ኣካል እዚ ስለ ዝነበርኩ ክሳብታ ግዜ እቲኣ ከጽንዖ ዝትረፍ ከም ዓውዲ እውን ሰሚዐ ዘይፈልጥ መምሕዳር ንግዲ ቢዝነስ ማኔጅመንት የምወዚዖምኒ ካባይ ዝኸፍእ ኣብ ካልኣይ ደረጃ ማሕበራዊ ስነ ፍልጠት ሶሻል ሳይንስ ዝነበረ ዓርከይ ሲቪካዊ ምህንድስና ሲቪል ኢንጂነሪንግ ተወዚዑ ምስ ረኣኹ ተጸናኒዐ እምበር ብሕርቃን ጾመይ ሓዲረ ከምዘይውዳእ የለን ሸለል እንተኢለ ኸዓ ነብሰይ ኣብ ዓሰብ ክሪኣ ምዃነይ ስለ ዝፈልጥ 4 ዓመት ተዛዚሙስ ናብ ካልእ ምውዛዕ በጺሐ ናብ ስራሕ እዞም ከም ሕማቕ ነዳቓይ ንጽቡቕ እምኒ ኣንጎሎ ሰባቢሩ ኩረት ወይ ጉዕር ገይሩ ንሕማቕ እምኒ ድማ እምኒ ኣንጎሎ ክገብር ጽዕር መን እንታይ ተማሂሩ ከይገደሶም ንመምህርና ዝደሊ ስልጠና ከይሃቡን ንኹሉ ናይቲ ዓመት ትምህርቱ ዝዛዘመ ተምሃራይ ናብ ሞያ መምህርና መዲቦሞ ወዮ ናይ ቁልዕነተይ ባህጊሲ እንተስ ሕድራ ኽቢራ እንተስ ባህገይ ከተተግብር ኰሊላ ህሩግ እያ ዝበለትኒ ኣሁንታ ስለ ዘይብሎም ነቲ ኣብ ምምዳብ ናብ ናይ ስራሕ ቦታ ዝነበረ ሰበይ ሰብካን ሰሓቦግቶቶን ሓላፍ ዘላፍን ንሎሚ ክሓልፎ ግዳ ጐኘ ኣብ ትበሃል ካብ ባሮንቱ ናይ 20 ደቂቕ ብመኪና ትኸውን ኣሕዳሪት ቤት ትምህርቲ ተመዲበስ እታ ሰባት ክምህር ምእታን ዝብላ ዝነበርኩ ኣብ ግብሪ ውዒላስ ክምህር በቂዐ ዝጸበቐ ዝብሎ እንተነይሩ እታ ቤት ትምህርቲ ኣሕዳሪት ስለ ዝነበረት እቶም ኣብኣ ዝመሃሩ ተምሃሮ ካብ ኣገልግሎት ትምህርቲ ዘይተባጽሖ ርሑቕ ገጠራት ዞባጋሽ ባርካ ዝመጹ ስለ ዝነበሩ ናይ ትምህርቲ ድልየቶምን ጻዕሮምን ንኽምህሮም ኣዝዮም ዘተባብዑን ካብኦም እውን ብዙሕ ከም ዝተምሃርኩን ክምስክር ይደሊ ድሌት ተምሃሮይን ኣሕዋተይን ክሕግዞም ኣለኒ ዝብል ውሽጣዊ ድፊኢተይ ተደሚሩ ወላ እኳ ንሞያ መምህርና ሓድሽ እምበር እተን ዝፈልጠን ንኸካፍሎም ኣብታ ዝጸናሕክዋ ናይ 1 ዓመት ናይ ስራሕ ግዜ ብዘይ ተጐላበነት ጉቦአይ ተዋጽየ ኽብል ይደፍር ንሞያ መምህርና ዘለኒ ኽብርን ነቶም ካብ ግዜ ቁልዕነተይ ነቲ ሞያ ከም ዝበህጎ ዝገበሩኒ ኣርኣያ ዝኾንኒ መምህራንን ከም ዝዝክሮም ተምሃራይ ኣሕዋተይ ድማ ኣባይ ከምኡ ስእሊ ክህልዎም ካብ ዝብል ሰናይ ባህጊ ነቲ ብዘይ ሞያይ ዝኣተኽዎ ስራሕ ብኹልንትናይ ክኾነ ተጋዲለ ብሰንኪ ዞም ክብሪ ሞያ ይትረፍ ክብሪ ሰብ እውን ዘይሕልው ኣብ ዘይቦትኦም ተቐሚጦም ዜጋ ዘሳድዱ ዘለዉ ሸፋቱ ግን ስምቲ ክቡር ሞያ መምህርና ተራኺሱ እቲ መምህር ዝመሃሮ ኣብ ካልእ ሞያ ዝተዋፈረ ኣካል እቲ ሕብረተሰብ ከይተረፈ ንሞያ መምህርና ኸናሽዎን ክወራዘየሉን ድሕሪ ምርኣይ ጉድጓድ ተፋሒሩ ትምህርቲ ኽቕበር ክትርእኻ ክጽበ ዘለካ ክንዲ ዝሰልጠንካ ሰልጠን መሃዝ ድረስ ኣንብብ ተፈላሰፍ ከምዚ ሕጂ ኾይንካዮ ዘለኻ ሰብ ንምዃን ኣብዚ በፂሕካዮ ዘለኻ ደረጃ ንኽትበጽሕ ኣሰሩ ዘንበረ ኣካል ኣሎ ንሱ ድማ መምህር ይበሃል ኩሉ እሞ ረስዓዮ ነዛ ጽሕፍቲ እዚኣ ኽተንብብ 10 ግዜ በል እናበለ ከይሰልችዎ ፊደላት ዝመሃረካ ንሱ እዩ በዚ ኣጋጣሚ እቶም ናይ ሓንቲ ዓመት ናይ መምህርና ስርሐይ ዘኪርኩም መምህር ክትብሉ ንኸለኹም ነቲ ሞያ ስለ ዘይበቕዖ እምበር ስለ ዝንእሰኒ ኮንኩን መምህር ኣይትበሉኒ ዝብለኩም ምስቶም ዝመሃርክዎም ተምሃሮይ ኣሕዋተይ ዘይተሰማዕና ዝነበረት ጉዳይ እውን እዚኣ እያ ክብሪ ንኹሎም መምህራን ጸሓፊ ከሰተ መዓሾ እዚ ሬድዮ ኤረና ድምፂ ራድዮ ኤረና እዩ
ጠቕስታት ነቶም ዘሰራጢዎም ዘኽብሩ ሰባት ምሒር የጽየኖም ጂያን ፖል ሳርተር መሃይማን መበል 21 ክፍለ ዘመን እቶም ዘየንብቡን ዘይጽሕፉን ኣይኮኑን እንታይ ደኣ እቶም ቀጻሊ ዘይመሃርዮም አልቪን ቶፍለር ንስኻ መን ምዃንካ ክብርታትካ ዓይነት ምዃኖም ንሕናይ ዕላማ ደው ከም ዝበልካን እዚኦም የመልሐቕካ ንሳቶም እዮም ኮኸብ ሰሜናትካ ኾይኖም ኣንፈትካ ዝሕብሩኻ ነዚኦም ኣብ መጻሕፍቲ ኣይትረኽቦምን ኢኻ ኣብ መንፈስካ ኢኻ ትረኽቦም ኣና ሙልካይ ከምቲ ኩሉ ምንቅስቓስ ንቕድሚት ዘይኮነ ኩሉ ለውጢ ኸዓ ዕብየት የምጽእ ማለት ኣይኮነን ኢላን ግላስጎው ክንዘመርን ከለና ኩሉ ሰብ ሰምዓና ክንቁንዝምን ከለና ግን ክሰምዓና ዝደሊ የልቦን ምስላ ሩስያ ኣብ ዓለምና እዚ ኩሉ መስትያት እንከሎ ስለምንታዮም ብዙሓት ሰባት እንታይ ከም ዝመስሉ ዘይፈልጡ ስኮፐንሃወር ፋርዜር ኣብ ጽንኩር እዋን እንኮ ኣብ ውሽጥና እትተርፈና ተስፋናያ FBI ተስፋዋት ኣብ ኣዝያ ብልጽቲ ዓለም ከም እንነብር ዘለና ይኣምኑ እቶም ዘይተስፋዋት እዚ ተጠቕሰ ሓቂ ከይከውን ፈርሑ አርቪን ቄሳር ወልቃዊ መርሕነት ማለት ራእይኻን ክብርታትካን ናብ ቅድሜኻ ብምቕማጥ ህይወትካ ማዕረ ማዕሪኡ ከም ዝኸይድ ምግባር እዩ ስቴፋን አርኮቬ ደቂ ሰብ ንጸገሞም እምበር ንሓጐሶም ክጽብጽቡ ኣይደልዩን እዮም ፊዮዶር ዶስቶየቭስኪ ከምቲ ዝናብ ንመቐረት ውቅያኖስ ዘይብልሎ መከራውን ንሕልና ተባዓት ሰባት ኣየድክሞን እዩ ሴኒካ ብዙሓት ሰባት ዝሕጐሱ ንገዛእ ርእሶም ንሓጐስ ብዘዳለውዋ መጠን እዮም አብርሃም ሊንከን ንጸልማት እናማረርካ ኸም ምንባር ጭራም ሽምዓ ምውላዕ ይምረጽ ኮንፊሽየስ ዓወት ጨሪስካ ብዘይምውዳቕ ጥራይ ዘይኮነ እንተላይ ምስ ወደቕካ ንምትንሳእ ብእትገብሮ ጻዕሪ ዝልካዕ ኦሊቨር ጎልድስሜዝ ንልብኻ ጉራሕ ግበሮ እቲ ምንታይሲ ንዓለም ትርእየሉ መስኮትካ ስለ ዝኾነ ጆርጅ በርናንድ ሾው ፍረ ጸጥታ ጸሎት እዩ ፍረ ጸሎት እምነት እዩ ፍረ እምነት ፍቕሪ እዩ ፍረ ፍቕሪ ኣገልግሎት እዩ ፍረ ኣገልግሎት ሰላም እዩ ማዘር ተሬዛ ብክልሲ ሓሳብ ኣብ መንጎ ተግባርን ክልሲ ሓሳብን ፍልልይ የልቦን ብተግባር ግና ኣብ መንጎ ክልሲ ሓሳብን ተግባርን ፍልልይ የልቦን ጂያን ስነቡሹት ንገዛእ ርእስኻ ምእማን እታ ፋልሜቲ ምስጢር ዓወት እያ እንታይነት ሓርበኛውነት እውን እያ ራልፍ ዋልዶ ኤሜርሰን ልዕሊ ኩሉ ንገዛእ ርእስኻ ይትሓስዋ ንገዛእ ርእሱ ዝሕሱን ንሓሶቱ እዝኒ ዝህብን ሰብ ኣብ ውሽጡን ግዳሙን ዘላ ሓቂ ከለልያ የጸግሞ እሞ ንገዛእ ርእሱን ንኻልኦትን ክብሪ ክህብ ኣይክእልን ፊዮዶር ዶስቶየቭስኪ እቲ ኣብ ንኣሽቱ ነገራት ንሓቂ ሸለል ዝብል ሰብ ኣብ ዓበይቲ ጉዳያት ቁኑዕ ክኸውን ኣይክእልን እዩ ኣልበርት ኣንስታይን ክብርታትን መትከላትን ይሃለውኻ ንምንታይ ደው ከም ዝበልካ ፍለጥ በዞም መለክዒታት ከኣ ንበር ጆርጅ ፊሸር ካብ መጽሓፍ ስነ ልቦና ገዛእ ርእስኻ ብኤፍሬም ፀሃየ ዝተተርጎመ እዚ ሬድዮ ኤረና ድምፂ ራድዮ ኤረና እዩ ፍትዋ ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ ሬድዮ ኤረና @gmail.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ
ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና ዝኸበርኩም ሰማዕትና ናይ ሰዓት ዚ ትሕዝቶና ኣብዚ ተዛዚሙሎ ስለምክታልኩም ደጊምና ንመስግን። ምሳኹም ጸናሕኩ ኣማንኤል ግርማየ ሰላም